You're turning right onto a dual carriageway. What should you do before emerging ብለና ኣሎ እንጂ እዛ ሲልቨር ካር ናትና ማለት የማን እንድሕር ክንጥወ ኸይና እንታይ ክንገብር ኣለና ብለና ኣሎ ሕጂ ናይዘን ክልተ ፅርግያ መፈላለዪ እትዮም ናብ ምዕራብን ናብ ምብራቕን ንበሎም እታ ቀይሕ መኪና ትኸዶ ዘላን ቫን ትኸዶ ዘላን ማለት እዩ ንዕአን መፈላለዪ ኣብ ማእኸል ሴንትራል ሪዘርቬሽን ኣሎ እዚ ማለት እዩ እቲ ቦታ ማእከል ዘሎ ማለት እዩ ሶ እሱ ንመኪናና ዝኣክል ምዃኑ ከነረጋግፅ ኣለና ቅድሚ ምጥዋይና ማለት እዩ ሕጂ እቲ ምርጫ ነኺዶ ስቶፕ apply the parking brake and select the lower gear ብለና ኣሎ ደው ኢልና ሃንድ ብሬክ ሒዝናስ ታሕተዋይ ጌር ክንገብር ኣለና ብለና ምርጫ ማለት እዩ make sure that you leave enough room for your vehicle behind ንብድሕሪና ዘላ መኪናስ እኩል ቦታ ክንገድፈላ ኣለና ብለና ኣሎ position your vehicle well to the left of the side road ብለና ኣሎ ኣብቲ ንእሽተይ ፅርግያ ዘለናዮስ ፖዚሽንና ናብ ፀግዒ ክንገብር ኣለና ብለና ኣሎ ማለት እዩ check that the central reservation is wide enough for your vehicle እቲ central reservation ነዘን ክልተ ፅርግያ መፈላለዪ እዚ ቦታ እዚ ማለት እዩ ንመኪናና እኩል ምዃኑስ ቸክ ክንገብር ኣለና ብለና ኣሎ ሶ ተቐነቲ መልሲ እሳያ ኣብቲ ማእኸል ከድና ጠጠው ክንብል እንድሕር ክኢልና ነቶም ብየማና ዘለዉ ነታ ቀይሕ መኪና ኣሕሊፍና ኣብቲ ማእኸል ነቶም ድሕሪ እታ ቫን ዝመፁ ክንፅበዮም ንኽእል ኢና ማለት እዩ ሶ check that the central reservation is wide enough for your vehicle. How can you make sure that the satellite navigation system doesn't distract you while you're driving? ሳትናቭ ናቪጌሽን እታ ማፕ ማለት እዩ ዲስትራክት ንኸይትገብረናስ እንታይ ክንገብር ኣለና ትሕቶ ንትሕቶ ብዝግባእ ክንትርጉሞ ኣለና ማለት እዩ ሶ እንዳኸድና ኩሉ ግዜ ጉዕዞ ብንሓስበሉ ጠጠው ኢልና ፖስት ኮድ እቲና ፉል ኣድረስ እቲና ክንብገስ ክንክእል ኣለና ኣብ መገዲ እንዳኸድና እንድሕር ንገብሮ ኣለና ሓደገኛ እዩ ማለት ኢና ንዓና ሶ ቀዳመይቲ ምርጫ only set the destination when you're lost እንታይ ብለና ኣሎ እቲ ትበፅሓሉ ዝደለኻ ወይ እቲ ፖስት ኮድ ኣድረስ ምስ ጠፋእኻ ጥራይ ግበሮ ብለና ኣሎ choose a voice that you find calming ድምፂ ናይታ ቶምቶም ዘረጋግእ ድምፂ ግበሮ ማለት እዩ ወይ ምረፅ set it before starting a journey ኩሉ ግዜ ቅድሚ ምብጋስና እቲ ኣድረስ እቲናዮ ክንብገስ ኣድረስ እቲኻ የተበገስ ማለት እዩ set it before starting your journey ቅድሚ ምብጋስናስ ዘድልየና ኣድረስ እቲናዮ ክንብገስ ኣለና ብለና ኣሎ turn it off while driving in built up areas ኣብ ገዛውቲ ክንበፅሕ ከለና ቶምቶም ወይታ ሳትናቭ ማለት እዩ ኣጥፋ እያ ይብለና ኣሎ ሕጂ ብትግርኛ እንድሕር ተረዲናዮ ብጣዕሚ ቀሊል እዩ ቅድሚ ምብጋስና ሰት ክንገብሮ ኣለና which means እቲ ኣድረስ ብትኽክል ከነእትዎ ኣለና ቅድሚ ምብጋስና እንዳኸድና እንዳተጓዓዝና ክኸውን የብሉን ማለት እዩ what should you do if you can't see clearly behind when you're reversing እንታይ ብለና ኣሎ ሪቨርስ ንድሕሪት እንዴት ሮ ቅድሚ መምላስና ክረአየና እንድሕር ዘይክእል ኮይኑስ እንታይ ክንገብር ኣለና ብለና ኣሎ ቀዳመይቲ ምርጫ open the door to look behind ማዕፆ ከፊትካ ብድሕሪት ትረአ ብለና ኣሎ open the window to look behind ፊንስትራ ከፊትካ ንድሕሪት ጠምት ብለና ኣሎ ask someone to guide you ሰብ ዝሕብሩኻ ሕተት ይብለና ኣሎ ብድሕሪት ኮይኖም ክርእዩልና ማለት እዩ look in the near side mirror ኣብቲያ near side እንዳዘወርና ጠቐና ዘላ ናይ ደገ ማለት እዩ ርአ ይብለና ኣሎ ሕጂ ክረአየና ዘይክእል እንድሕር ኮይኑ ወላ መስተት ኢና ክረአየና ይክእልኒ anyway ሶ ሰብ ኢና ንሕትት ask someone to guide you እንድሕር ኣወዳዲርናዮ ሕጂ እተን ምርጫ ክኸውን ይኽእል ዶ ኢልና ነታ ክትከውን ዘይትኽእል እንድሕር ኮይና ንገድፋ ናብ ካልኦት ንሰግር እዚኣ እውን ክትከውን ኣይትኽእል ኢና ንብል ሽዑ እዚኣስ ክትከውን ትኽእል እያ ዝበልናያ ንመርፅ ማለት እዩ what should you do before slowing down or stopping your vehicle መኪናና ቀስ ቅድሚ ምባልና ወይ ከዓ ደው ቅድሚ ምባልና እንታይ ክንገብር ኣለና ብለና ኣሎ እንጂ ኩሉ ግዜ ቀስ ቅድሚ ምባልና ብድሕሪና መኪና ከይተሃርመና መስትያት ክንርኢ ኣለና ሕጂ ናብቶም ምርጫ ንኺድ use the mirrors መስትያት ጠምት flash the headlight flash ግበር
መብራህቲ ውልዕብል ዓብሎ ማለት እዩ select higher gear ዝለዓለ ጌር እቱ sound the horn ቢብ ኣቢላ ይብለና ኣሎ ሶ እቲ ደን ሰለስተ ታሕተዎት ምርጫ እንድሕርን ኢላየን ንኣብነት ፍላሽ ሄድላይት ፍላሽ ጌርናስ ቅድሚ ቀስ ምባልና ፍላሽ ጌርናስ እንታይ ማለት ወላት ምርጫ ከማን ዘይከውን select higher gear ቅድሚ ቀስ ምባልና ዝለዓለ ጌር ከነቱ ንኽእል ኢና ቢብ እውን ክነብላ ንኽእል ኢና ንምንታይ ኢና ነብል ማለት እዩ ሕጂ use mirrors መልሳ መስትያት ክንርኢ ኣለና ምክንያቱ ድሕሪና ዘለዉ ከመይ ንፀልዎም ንርኢ ማለት እዩ when you're driving your car when may you use a handheld mobile phone handheld mobile phone ማለት ብኢድና ሒዝና ማዓስ ክንድውል ንኽእል እንዳዘወርና መኪናስ ብኢድና ሒዝና ቴሌፎን ማዓስ ክንጥቀም ንኽእል ማለት እዩ ሕጂ እንዳዘወርና ብኢድና ሒዝና ቴሌፎን ኣይፍቀድን እዩ ጠቕላላ ክንገብሮ ይብልና ራይ እንታይ ይብለና ኣሎ ምርጫ ቁፅሪ 1 when you're receiving a call ተደውልካስ ክትቅበል ከለኻ ብለና ኣሎ ካልኣይቲ when you're driving at less than 30 mile per hour ማለት እዩ ትሕቲ 30 ንኸይድ እንድሕር ኣለና when your car has automatic transmission መኪናኻ ኣውቶማቲክ እንድሕር ኮይና when you have parked safely ፓርክ ጌርካ ኣብ ውሕስ ቦታ ፓርክ እንድሕር ጌርካ ኣለኻ ሕጂ ኮመን ሰንስ እዩ ጠጠው ኢልካ ወላ ሞተር ከማን ተወሊዑ ክህሉ የብሉን ፓርክ ጌርና ውሕስ ቦታ ኢንጂን ጠፊኡ ሞተር ማለት እዩ ኢና ክንድውል ንኽእል so when you have parked safely what should you do as you approach this bridge ነዛ ኣብ ስእሊ ንሪኣ ዘለና ብሪጅ ቢንቶ ቅድመ ምቕራብና እንዳቕረብና ከለናስ እንታይ ክንገብር ኣለና ይብለና ኣሎ ሶ ኩሉ ግዜ እሞኸ ኣንጎሎ እዩ ኣይረኣየናን እዩ እንደገና ቢንቶ እዩ እንታይ ክንገብር ኣለና ቀስ ክንብል ኣለና ክሳብ ዝረኣየና ንፁር ምዃኑ እቲ ቢንቶ እውን ኣኽልና ኣኽልና ክሳብ ነረጋግፅ ቀስ ኢልና ክንቀርብ ኣለና ማለት እዩ ሕጂ keep to 30 mile per hour ብለና ኣሎ ቀዳመይቲ ሕቶ 30 ክትከይድ ኣለካ ማለት እዩ move to the right ናብ ማእኸል ክትኣቱ ኣለካ ይብለና ኣሎ ሕጂ 30 እንድሕር ከይድና ብ30 ነዚ ክንቀርባ ይንኽእል ኢና ብንየው ህሩብ ክትብለና ትኽእል እያ መኪና ካልኣይቲ ምርጫ እውን move to the right ብለና ኣሎ ማእኸል ፅርግያ ሒዝና ክንከይዳ ንኽእል ኢና በጣሕ ትብሉ ትኽእል ኣብኡ ሳልሰይቲ slow down ብለና ኣሎ ቀስ ክንብል ኣለና እሳያ ተቐንዕቲ ምክንያቱ ቀስ ኢልካ ክሳብ ዝረኣየካ ቀስ ኢልካ እዩ ዝኸይድ እቲያ ራብዒትኻ ጊር change gear ብለና ኣሎ so slow down ተኸውን መልሳ ማለት እዩ ቀስ ክንብል ኣለና there are objects hanging from your interior mirror why could this be a hazard ብለና ኣሎ ኣብቲ ናይ interior mirror ወይ center mirror እታ ንድሕሪት ንጥምተላ ውሽጢ መኪና ኮይንና ማለት እዩ ንኣብነት ከም መስቀል ወይ ዝኾነ ኣብ ካርዎሽ ምስ ከድና ጠልጠል ዝገብሩልና ነቲ ጨና ዝኸውን ወረቐት ማለት እዩ እሱ ኢታት እንድሕር ኣብቲ ጠልጠል ኢሉ ኣሎ ኣብቲ ናይ ውሽጢ መስትያት ብኸመይ ዲስትራክት ገብረና ክእል ወይ ንምንታይ ሃዛርድ መኻልፍ ክኾነና ክእል ብለና ኣሎ ኦኬ ቀዳሚት ምርጫ your windscreen could mist up more easily ብለና ኣሎ እቲ ቤትሮ ናይ ቅድሚት ሃፋ ክመልእ ክእል ቀልጢፉ ብለና ኣሎ ዝኾነ ጠልጠል ዝበለ ነገር እንድሕር ኣለዎስ ከመይ ገይሩ ሃፋ ክመልእ ክእል ኣይክተኸውና ማለት እዩ your radio reception might be affected እዚ እውን ናንሰንስ ምርጫ ማለት እዩ ዘይኮን ምርጫ ጠልጠል ኢሉ ንብረት ንራድዮ ክፀልዋ ኣይክእልን እዩ ኦኬ your view could be obstructed እቲ ቅድሚና ክንሪኦ ንኽእል እቲ ዝረኣየና ማለት እዩ ክኽወል ክእል እሱ ክልክለና ክእል ማለት እዩ ካብ ቅድሚት ምርኣይ ሶ እዚኣ ተቐናዕቲ መልሲ ክትከውን ትኽእል ተራብዒት ምርጫ ኸ your sun visor might get tangled sun visor ማለት እቲ እዚ መከላኸሊ ፀሓይ ተኸይልና ንዝርግሖ ማለት እዩ እሱ ምስ ተጠልጠል ዝበለ ነገር ክትሓላለኽ ይብለና ኣሎ ተራብዒት ምርጫ ኦኬ ሕጂ እታ መልሳ እንታይ ትኾን ኣላ your view could be obstructed እቲ ቅድሜና ክንሪኦ ንኽእል ክኽወለና ክእል እዩ በቲ ጠልጠል ዝበለ ነገር ማለት እዩ why should you use your mirrors when you see a hazard ahead ቅድሜና ዝኾነ ሃዛርድ እንድሕርኢና ሃዛርድ ማለት ቀስ ከብለና ዝኽእል ነገር መኻልፍ ገለ ማለት እዩ እንድሕርኢና
ንምንታይ ኢና መስትያትና ክንርኢ ዘለና ብለና ኣሎ ሃራይ ቀዳሚ ሕጂ ንዓ ኣብ ኣኸላ ንምምላስ ንምንታይ ኢና መስትያት ክንርኢ ዘለና ቅድሜና ቀስ ከብለና ዝኽእል ነገር እንድሕር ኢልና ብድሕሪና መኪና ትመፅእ እንድሕር ኣላስ ማዕረ ክንደይ ክንፀልዋ ንኽእል ሕጂ ማራ ለጊባትና ተላ ቀስ ኢልና ብሬክ ክንሕዝ ኣለና ማለት እዩ ሃንደ በልቲ ሒዝና ክታርመና ስለ ትኽእል ንድሕሪናስ ማዕረ ክንደይ ንፀልዎም ንምፍላጥ ኢና መስትያት ንጥምት ማለት እዩ ሃራይ ሕጂ ቀዳመይቲ because you will need to accelerate out of danger ካብቲ ሓደገኛ ነገር ዝረኣናዮ ቅድሜና ማለት እዩ ሃዲምና ንምኻድ ኢና ንርኢ ይብለና ኣሎ because you will need to accelerate out of danger accelerate ኬርናስ ክንሃድም ስለ ዘለና ብለና ኣሎ because you will need to brake sharply and stop ሃንደበት ብሬክ ፍሬኖ ሒዝና ጠጠው ክንብል ስለ ዘለና ብለና ኣሎ to assess how your action will affect the traffic behind እቲ ኣክሽን ወስዶ ብሬክ ድዩ ገለ ድሕሪና ዘሎ ትራፊክ ወይ መካይን ማለት እዩ ማዕረ ክንደይ ንፀልዎም ንምፍላጥ ብለና ኣሎ to check what's happening on the road ahead ቅድሜና እንታይ ይኸውን ኣሎ እንታይ ይኽወን ኣሎ ንምፍላጥ ቸክ ንምግባር ይብለና ኣሎ ማለት እዩ ሶታ ምርጫ ተሕቶ ምሰንበብናያ ጥራይ ኣብ ርእስና ክትመፀና ዝግባእ ማለት እዩ ዝኾነ ቀስ ከብለና ዝኽእል ነገር ቅድሚና ተሪእና መስትያት ንርኢ ምክንያቱ ነቲ ድሕሪና ዘሎ ማዕረ ክንደይ ንፀልዎ ክንፈልጥ ማለት እዩ so to assess ማለት ንክንግምግም ማለት እዩ how your action will affect the traffic behind us okay what does this curved arrow road marking mean ብለና ኣሎ እዛ curved arrow ቲያ arrow ትራኣየና ዘላ በማን ማለት እዩ እንታይ ማለት ብለና ኣሎ እዛ እንድሕር ርኢናያ ንሓንቲ ቀስ ትብል መኪና እንድሕር ሓሊፍናያ ቦታና ክንምለስ ከም ዘለና ትሕብረና ኣላ ማለት እዩ ኦኬ እንጂ ናብተን ምርጫ ነኺድ heavy vehicles should take the next road on the left to avoid a weight limit ከበድቲ መካይን በጥሓት ገለ ማለት እዩ ትመፅእ ዘላ ፅርግያ ወይ next road on the left to avoid the weight limit በጥሓት ናይ ፅዕነት መካይን እታ ፀጋመይቲ ላይን ክሕዛ ኣለወን ነቲ weight limit ንምውጋድ ገለ ብለና ኣሎ እዚ ማለት ናንሰንስ ማለት እዩ ምስቲ ተኣረው ናብ ፀጋም መካይን ሓሊፍካስ እንትሓልፍ ዘለኻ ናብ ፀጋም ክትምለስ ኣለካ ትብለና ስለ ዘላ ምስ ዓበይቲ መካይን ዝተኣሳሰር የብሉን ካልአይቲ ምርጫ the road ahead bends to the left ቅድሜና ዘሎ ፅርግያስ ንፀጋም ክዕፀፍ እዩ ትብለና ኣላ ይብለና ኣሎ ማለት እዩ the road ahead has a camber to the left እቲ ቅድሜና ዘሎ ፅርግያ ካምበር ናብ ፀጋም ኣሎ ብለና ኣሎ overtaking traffic should move back to the left መካይን overtake ማለት ምሕላፍ ማለት እዩ ዝሓልፋ መካይን ኣብ ፀጋም ዘለዋ ቀስ ኢለን ዝኸዳ መካይን ዝሓልፋ ማለት እዩ እተን ብየማን ዝሓልፋ መካይን ናብ ፀጋም ክምለስ ኣለወን ትብለና ኣላ so ንዓ ተመልክት ተኣረው overtaking traffic should move back to the left ማለት እዩ what's likely to happen if you use hands-free phone while you're driving hands-free phone ማለት ብብሉቱዝ ኮኔክት ጌርና ምስ መኪናና እንድሕር ንኸይድ ኣለና እንታይ ከጋጥም ይኽእል ላይክሊ ማለት ተኽእሎታት ምህላው ማለት እዩ what's likely to happen እንታይ ከጋጥም ይኽእል ብሉቱዝ ኮኔክት ጌርና መኪና እናተዛረብና እንድሕር ንኸይድ ኣለና ማለት እዩ ሶ ሕጂ እንታይ ንምውድዳር እያ ተሕቶ ዕላማኣ ብኢድካ ሒዝካን ብብሉቱዝ ሒዝካን ዘይኮነ ቴሌፎን ብብሉቱዝ እንዳተዛረብካን ጠቕላላ ሞባይል ከይሓዝካን እያ እታ ውድድር ማለት እዩ ብኢድካ ሒዝካን ብብሉቱዝ ጌርካን ኣይኮነን እቲ ውድድር መታን ክርዳእና ኣብቲ ምርጫ ሶ እንታይ ይብለና ኣሎ ቀዳመይቲ it will divert your attention ቀደም ኣብ ከላታ ሕቶ እንድሕር መሊስናያ ኣብዚ ምርጫ ከይረኣና ብሉቱዝ ጌርና እንዳተዛረብና እንድሕር ንኸይድ ኣለና ኣቐልቦና ክስረቕ ይኽእል እዩ ሞባይል ጠቕላላ ከይሓዝና እንድሕር ስቕ ኢልና ንኸይድ ኣለና ኣቐልቦና ብምሉእ ኣብ ፅርግያ ኣሎ ማለት እዩ ብሉቱዝ እናተዛረብና እንድሕር ብቴሌፎን እናተዛረብና ንኸይድ ኣለና ግን ኣቐልቦና ካብ ፅርግያ ክስረቕ ይኽእል እዩ ማለት እዩ ሶ ናብቲ ምርጫ ንኸይድ ቀዳመይቲ it will divert your attention ኣቐልቦኻ ክሰርቀካ ትኽእል እያ ይብለና ኣሎ it will reduce your view እቲ ክረኣየካ ዝኽእል ቅድሚኻ ማለት እዩ
ክጎድል ይኽእል እዩ ይብለና ኣሎ። ሕጂ ብሉቱዝ እናተዛረብናስ ቅድሜና ክረአየና ክእል እዩ ዝረአየና ነገር ክጎድል ኣይክእልኒ ንዛረብ ስለዘለና ማለት እዩ ድምፂ ጥራይ እምበር ሳልሰይቲ it will improve your safety ውሕስነትካ ተመሓይሸልካ ይብለና ኣሎ። ራብዒቲ it will increase your concentration ኣቐልቦኻስ ኣተኩረኻ ትውስኸልካ ይብለና ኣሎ። ትውስኸልና ይትኽእልና ማለት እዩ ኣቐልቦና ትሰርቀና እምበር ኣይትውስኸልናን እያ። ሕጂ ተቐዳመይቲ ዳይቨርት ማለት ኣቐልቦና ክሰርቀና እያ ማለት እዩ። ፊኒሽ ቴስት ክብላይ 10/10 ሕጂ እቲ ሕቶ እንድሕር ተረዲእናዮ ማለት እዩ ሕቶ ጥራይ ተረዲእናስ ምርጫ ኸይረኣና እንታይ ምዃና እታ መልሲ ክንምልስ ኣለና ኣብ ርእስና ሽዑታ ምርጫ ከነንብብ ከለና ኣብኣ ከለና ክንምልሳ ንኽእል ኢና። ዝበዝሐ ሰብ ናይ ቋንቋ ሕፅረት ስለ ዘለዎ እዩ ቲዮሪ ዝሽገር ቋንቋ ከዓ ነፍሲ ወከፍ ቃላት ካብ እንግሊሽ ናብ ትግርኛ እንዳተርጎምና ክንርድእ ንኽእል ኢና። ምክንያቱ ሓንቲ ቃል ብዙሕ ግዜ ተደጋገም ኣብዚ ቲዮሪ ብዙሕ ግዜ እንዳተደጋገመት ተሸግረና ማለት እዩ። ሕጂ ፀሓፍዎን እሞ ፅሒፍኩም ደጋግምዎን ተን ቃላት ማለት እዩ ተን ዝኸብዳኹም ንኣብነት ቬክል እንታይ ምዃና እንድሕር ዘይንፈልጣ ኮይና ቬክል ልዕሊ 100 ግዜ ኣብቲ ቲዮሪ ክፀንሐና እያ። ቬክል ማለት ተሽከርካሪት ማለት እዩ። ንኣብነት ኣብዚኣ ራብዒቲ ሕቶ ንሃለት what should you do before slowing down or stopping your vehicle ተሽከርካሪትካ ቅድሚ ቀስ ምባልካ ወይ ደው ምባልካ እንታይ ክትገብር ኣለካ ብለና ኣሎ። እታ ቬክል ንዓኣ ዘይንፈልጣ ተኮይና 100 ግዜ ክትመልጫ ካብ 100 ግዜ እንዳመፀት ተሸግረና ሓንቲ ግዜ ፅሒፍና ብትግርኛ እንታይ ምዃና ትርጉማ እንኮላ ነፅሓፋ እሞ ሽዑ ትቐለልና ካልአይቲ ክትመፀና ከላ ሽዑ ተረዳእትና ኣላ ማለት እዩ። ከምዚኣ ጌርኩም ኩለን ክትበፅሖን ትኽእሉ ኢኹም ማለት እዩ። እንድሕር ደልይኹም ኮመንት ግደፉለይ ክምሃር ዝደሊ ብዙም በብሓደ እንዳኸድኩ እንዳተርጎምኩ ክምህረኩም ይኽእል እየ። ከምኡ ክገብር ተኮይነ ግን ስራሐይ ደው ኣቢለ ንዕኡ ስለ ዝገብር ኮርስ ማለት እዩ ከፍ ኢልኩም ክትምሃሩ ትደልዩ ሊንክ ክሰደልኩም እየ መመዝገቢ እንድሕር ትደልዩ ኮንኩም ከምኡ ኣብ ኮመንት ፃሓፉለይ።